ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ነዛ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባር ደገፍኩም ከም ዘይትርስዑ እናበልና ንማሕፀነኩም። ናብ ሰበር ሓበሬታ ክንሓልፍ ከለና ብቐዳምነት ናብ እዝንኹም ዝበፅሕ ሰበር ሓበሬታ ናይ ማእኸላይ ምብራቕ ኲናት እናተጋደደሉ ዘሎ እዋን ኣሜሪካ ኣብ ውሽጢ ኢራን ዝተፈላለዩ ከባብታት ክትድብድብ ከላ ኢራን ብግዲኣ ኪዌት ሓዊሱ ናይቲ ዞባ ሃገራት ክትሃርም ከም ዝሓደረት ዝፍለጥ ኮይኑ፣ ሎሚ ግና እዚ ውጥረት ሓደ ካሊእ ከቢድ ውጥረት ወሲኹ ሓዲሩ ኣሎ። እዚ ድማ ሓይልታት ሓውቲ ኣብ ልዕሊ ስዑድ ዓረብ መጥቃዕቲ ምጅማሮም እዩ። ናይ ስዑድ ዓረብ ክልተ ናይ ነዳዲ መርከባት ኣብ ናይ ሎም መዓልቲ ለይቲ ሓይልታት ሓውቲ ዝወቕዕዎም ኮይኑ፣ ነዚ ስዒቡ ስዑድ ዓረብ ኣብ ላዕለዋይ ደረጃ ጭንቀት ኣትያ ትርከብ። ኣብ ቀይሕ ባሕሪ እኳ ሓደ እኳ ናይ ስዑድ ዓረብ ጥራይ ከይኮነስ ምስ ስዑድ ዓረብ ዝኾነ ርክብ ዘለዎ መርከብ ኣይሓልፍን ዝብሉ ሓውትታት መራኽብ ክሃርሙ ምጅማሮም ንስዑድ ዓረብ ኣሰንቢድዋ ኣሎ። ስዑድ ዓረብ ኣብ የመን ከቢድ መጥቃዕቲ ከም እትኸፍት ትገልጽ ኣላ። ዝርዝር ሓበሬትኡ ዘስማዕኩም ክኸውን እዩ። በቲ ካሊእ ወገን ኣሜሪካን ስዑድ ዓረብን ናይ ኒውክሌር ስምምዕ ምፍራሞም ኣብቲ ዞባ ብላዕለዋይ ደረጃ መዘራረቢ ዝኾነ ዜና እዩ። ቅድሚ ሒደት መዓልታት ከም እትዝክርዎ ብሰበር ዜና ናባኻትኩም ከም ዘብጻሕክዎ ናይ ኣሜሪካ ፕሬዚዳንት ዶናልድ ትራምፕ ንኢራን ናይ ኒውክሌር ክተብልጽግ ወይ ናይ ዩራኒየም ክተብልጽግ ፍቓድ ምሃቦም ተገሊጹ ነይሩ። ናቶም ፌርማ ጥራይ እዩ ዝጽበ ዘሎ ተባሂሉ ነይሩ። ለይቲ ግና ብወግዒ ስዑድ ዓረብን ኣሜሪካን እዚ ናይ ኒውክሌር ስምምዕ ፈሪሞም ኣለዉ። ኣብቲ ዞባ ሓድሽ ለውጢ ክመጽእ እዩ ዝተባህለሉ ስምምዕ እንታይ ምዃኑ ብዝርዝር እትሰምዕዎ ክኸውን እዩ። በቲ ካሊእ ሸነኽ ክቡራት ሰማዕትና ናይ ኣሜሪካ ፍሉይ ሓይልታት ወይ ስፔሻል ፎርስ ብላዕለዋይ ቁጽሪ ናብ ማእኸላይ ምብራቕ ሎም ለይቲ ከም ዝተጓዓዙ ተገሊጹ። ኣብ ዝሓለፉ መዓልታት ኣሜሪካ F-16ን F-35 ሓዊሱ ብዙሓት ዘመናውያን ተዋጋእቲ ኣውሮፕላናት ተተኮስትን ብላዕለዋይ ቁጽሪ ናብ ማእኸላይ ምብራቕ ካብ ዘጓዓዘት ንደሓር ፍሉያት ተዋጋእቲ ሓይልታት ድማ ሎሚ ለይቲ ብላዕለዋይ ቁጽሪ ናብ ማእኸላይ ምብራቕ ከም ዘእተወቶም ይግለጽ ኣሎ። እዚ ድማ ኣብ ኢራን ሓድሽ ናይ እግረኛ ወታደራዊ ውግእ ክኽፈት ከም ዝኾነ ዘመልክት እዩ ይብሉ ተንተንቲ። እዞም ዘስማዕኹምን ካልኦትን ብርክት ዝበሉ ሰበር ሓበሬታታት ከስማዕኩም እየ። ዝርዝሩ ብሓባር ንከታተሎ። ብቕድም ቀዳድም ናይ ማእኸላይ ምብራቕ ኲናት ኣንፈቱ ናብ ቀይሕ ባሕርን ናብ ስዑድ ዓረብን ከም ዝስፋሕፋሕ ተገሊጹ። ኲናት ኣንፈቱ እናስፋሕፍሐ ኣብ ዝርከበሉ በዚ ናይ ማእኸላይ ምብራቕ ዘፍርሕ ናይ ሻቕሎት እዋን ናይ ኩዌት ሃገራዊ ናይ ጦር ሓይሊ ሎሚ ለይቲ ኣብ ዘውፅኦ መግለጺ ኣዝዩ ብጣዕሚ ብዙሓት ዝኾኑ ናይ ድሮናት ወይ ሰብ ኣልባ በረርቲ ኣውሮፕላናት ሚሳይላትን ካብ ኩዌት ተተኲሶምሉ ንዓኣቶም ከፍሽል ከም ዝሓደረ ጸብጺቡ። ናይ ኩዌት ጦር ከም ዝበሎ እንተኾይኑ ኣብ ዝሓለፉ ብዙሓት መዓልታት ሓይልታት ኢራን ኣብ ቀንዲ ላዕለዊት ግዝኣት ልዕሊ ዘብጽሕዎ ተኸታታሊ ዕናውን መጥቃዕቲ ስዒቡ። ኣብዚ እዋን ናይ ኩዌት ጦር ላዕለዋይ ሓደጋ ዝደቀነሉ ኣጥቃዒ ናይ ጸላእቲ ድሮናት ሎሚ ለይቲ ክከላኸል ሓዲሩ ኣሎ። ናይ ኩዌት ጦር ከም ዝበሎ ኣብ ማሕበራዊ መርበብ ሓበሬትኡ ናይ ኩዌት ናይ ኣየር ምክልኻል ስርዓታት ካብ ኣንፈት ጸላኢ ንዝካየዱ መጥቃዕትታት ሕጂ እውን ምላሽ ይህብን ይከላኸልን ከም ዝሓደረ ገሊጹ። እዚ ከምዚ ኢሉ ከሎ ኣሜሪካውያን ብላዕለዋይ ኩነታት ኣብ ውሽጢ ኢራን ዕንወት ዘብጽሕ መጥቃዕቲ እናሰንዘረት ዝሓደረት ክኸውን ከሎ ዝተፈላለዩ ከባብታት ከም ዝወቕዐት እውን ተገሊጹ ኣሎ። ብዋናነት ኣብ ደቡባዊ ክፋል ኣብ እትርከብ ኣብ ትሕቲ ሆርሞዝጋን ግዝኣት እትመሓደር ናይ ጃስክ ወደብ ከተማ ጥቓ ኣዝዩ ከቢድ ዝኾነ ተኸታታሊ ነታጒ ንጉሆ ሓዊሱ ከም ዝተሰምዐ ናይ ኢራን መንግስታዊ ናይ ዜና ትካል ሎሚ ንጉሆ ብሰበር ዜና ጸብጺብዎ። ናይ ኢራን እስላማዊ ሰውራዊ IRGC ሎሚ ንጉሆ ኣብ ዘውፅኦ መግለጺ ከም ዘፍለጦ ኣብ ቀንዲ መዲና ኢራን ቴህራን ሓዊሱ ኣብ ዝተፈላለዩ ከባብታት ከቢድ መጥቃዕቲ ከም ዝተፈጸመ ኣረጋጊጹ። ናይ ኢራን እስላማዊ ሰውራዊ ዘብ IRGC ኣብዚ ሎሚ ንጉሆ ዘውፅኦ ጸብጻብ ከም ዘመልክቶ ሃገርና ኢራን ንምክልኻል ኣብ ዝወሰድናዮ ናይ ግብረ መልሲ ስጉምቲ ናይ ቅድመ መጠንቀቕታታት ናይ ሚሳይል ምክልኻልና ኣብ ዮርዳኖስን ኣብ ባህሬንን ኣብ ኩዌትን ውሽጢ ከምኡ እውን ናይ ኮሙኒኬሽን ናይ ሳተላይት ስርዓታትን ናይ ፓትሪዮት ናይ ኣየር ምክልኻል ባትርን ከምኡ እውን MQ-9 ዝተሰየሙ ዘመናውያን ኣጥቃዕቲ ድሮናትን ዘዕርፍሉ ወታደራዊ ጋራጅ ሓዊሱ ሙሉእ ብሙሉእ ኣዕኒናዮ ኣለና ክብል ገሊጹ። ብተወሳኺ ብዙሓት ቁጽሪ ዘለዎም ኣሜሪካ ዝሰርሐቶም ሰብ ኣልባ ኣውሮፕላናትን ሙሉእ ብሙሉእ ከም ዘዕነወ ዝገለጸ IRGC ሕጂ እውን እንተኾነ ርእስና ሃገርናን ኢራንን እናተኸላኸልና ክንቅጽል ኢና ክብል ገሊጹ። እዚ ከምዚ ኢሉ ከሎ ናይቲ ዞባ ኲናት ኣንፈቱ ናብ ስዑድ ዓረብን ናብ ቀይሕ ባሕርን ብላዕለዋይ ኩነታት ዘስፋሕፍሐ ክኸውን ከሎ፣ ናይ ስዑድ ዓረብ ሃገራዊ መንግስቲ ናይ ዜና ወኪል ስፓ ሎሚ ንግሆ ኣብ ዘውጽኦ ህጹጽ መግለጺ ከም ዝበሎ፣ ናይ ስዑድ ዓረብ ንብረት ዝኾነት ኤንሲልያ ዝተሰየመት ዓባይ ናይ ነዳዲ ጽዕነት መርከብ ኣብ ቀይሕ ባሕሪ ስሩዕ ጉዕዞኣ ኣብ ባብኤል መንደብን እናገበረት ከላ ዒላማ ዝተገበረት ኣዝዩ ሓደገኛ መጥቃዕቲ ከም ዝተፈጸመላን ብወግዒ ዝገለጸ ኮይኑ፣ እቲ መጥቃዕቲ ዝፈጸሙ ድማ ሓይልታት ሑቲ ምዃኖም ገሊጹ። እቲ ናይ ዜና ወኪል ኣብ ስዑድ ዓረብ ናይ ሓፈሻዊ ትራንስፖርት በዓል መዚ ውሽጢ ዝርከቡ ላዕለዋይ ወግዓውን ምንጭታት ወሃቢ ገይሩ ከም ጸብጸቦ፣ እዚ ዘይተጸበናዮ ኣብ ልዕሊ ስዑድ ዓረብ ኣብ ናይ ሎሚ መዓልቲ ለይቲ ዝተገብሩ መጥቃዕትታት ኣብ ቅድሚት ክፋል ናይቲ መርከብ ሓያል ናይ ሓዊ ባርዕ ከም ዝተወልዐ ዝገለጸ ኮይኑ፣ ይኹን እምበር እዞም ላዕለዎት ምንጭታት ወሲኾም ንናይ ዜና ወኪል ከም ዘረጋግጽዎ፣ ኩሎም ናይቲ መርከብ ተጓዓዝቲ ኣባላት ብዘይ ምንም ጉድኣት ብሰላም ካብቲ መርከብ ከም ዝወጹ ገሊጾም። ዝምልከቶም ናይ ጸጥታ፣ ናይ ህይወት ኣድሕን ሰበ ስልጣናትን ናይቲ መርከብ ኣባላቱ ድሕነት ንምርግጋጽ እኳ እንተሰርሑ፣ እቲ መርከብ ከቢድ ዕንወት እናተኣናገደት እኳ፣ ናይቲ መርከብ ኣባላት ግና ጉድኣት ከይበጽሖም ካብቲ መርከብ ወጺኦም ኣለዉ ኢሎም። ኣብ የመን ሰንዓ ከተማ ዝርከቡ ናይቲ ዞባ ፖለቲካ ብቐረባ ዝከታተሉን ውሩይ ጋዜጠኛ ሑሴን ኣልቦ ሓውቲ ንኣልጀዚራ ናይ ዜና ወኪል ኣብ ዝሃብዎ ዓሚቕ ትንተና ከም ዝገለጽዎ፣ ናይ የመን ናይ ሓውቲ ጉጅለ ስዑድ ዓረብ ኣብ ትሕቲ ቁጽጽር ሓውቲ ኣብ ዘለዉ ወደባት ንዓመታት ዝነበረቶን ህዝቢ ዘዳኽምን ዘለዎ ቁጠባዊ እገዳን ከበባን ስዒቡ ኣብ ልዕሊ ስዑድ ዓረብ ሓያልን ክጻወሩ ዘይኽእሉ ጸቕጢ ውሽጢ ከም ዝኣተዉ ቅድሚ ትማሊ ብምግላጽ ኣብ ልዕሊ ስዑድ ዓረብ ኲናት ኣዊጆም ኣለዉ ኢሎም። ጋዜጠኛ ኣልቦ ሓውቲ ንኣልጀዚራ ኣብ ትንተንኦም ከርድኡ ከለዉ፣ ምንም እኳ ስዑድ ዓረብ ከም ናይ ኣውሮፓ ኣቆጻጽራ ኣብ 2022 ምስ ኣንሳር ኣላህ ሓውቲ ምስ ዝተባህለ ናይ ሕጋዊ ናይ መንገዲ ንድፊ ወይ ሮድ ማፕ ስምምዕነት ሰነድ እንተፈረመት እኳ፣ ናይ ንግዲ መራኽብ ግና ኣብ ኣልሑይዳይ ናይ የመን ወደብ ደው ክብላ ኣቕሓ ከራግፋን ፈጺማ ኣይፈቐደትን። ካብዚ ብተወሳኺ ካብ የመን ነዳዲ ናይ ባሕሪ ጋዝ መውጽኢ ዓውድታትን ዝርከብ ሃገራዊ እቶት ኣብ ትሕቲ ቁጽጽር ስዑድ ዓረብ ኣብ ዝርከብ ኣልኣህሊ ባንክ ብምኽዕባት ነዚ ገንዘብ እዚ መሊሳ ንሓውትታት ንምውጋእን ነቲ ኲናት ብገንዘብ ንምድጋፍን ተጠቒማትሉ እያ ክብሉ የርድኡ። ብምቕጻል እቲ ጋዜጠኛ ክገልጽ ከሎ፣ ስዑዳውያን ነዞም ናይ ቁጠባ መሕነቒትን መዕፈንን ስልትታት ብምጥቃም ናይ የመን ህዝቢ ኣብ ልዕሊ ሓውትታት ዕልዋ ከልዕልን ከበራብርዎ ሓሲቦም ነይሮም እዮም ኢሉ። ነገር ግና ናይ 70 ፐርሰንት ዝኾኑ ናይ የመን ህዝቢ ዝነበረ ኣብ ትሕቲ ቁጽጽር ሓውትታት ኣብ ዘሎ ከባቢ ብምዃኑ ነቲ ህዝቢ ካብዚ ናይ ቁጠባ ስቓይ ንምግልጋል ተባሂሉ ኣንሳር ኣላህ ወይ ድማ ሓውቲ ብግዲ ወታደራዊ ስጉምቲ ክወስድ ገይርዎም ብማለት ገሊጹ። ጋዜጠኛ ኣልቦ ሓውቲ ኣዝዩ ኣሻቓሊ ዝኾነ መጠንቀቕታ ክህብ ከሎ፣ ኣብ ልዕሊ ሓውትታት ዘሎ ናይ ህዝቢ ጸቕጢ ኣዝዩ ላዕለዋይ ብምዃኑ፣ ስዑድ ዓረብ እዚ ናይ ቁጠባውን ናይ ባሕርን ከበባ ብህጹጽ ካብ የመን እንተዘየልዒላቶ፣ ልክዕ ኣብ ልዕሊ ናይ እስራኤል መራኽብ ከም ዝተገበረ ኩሉ ናይ ዝኾነ ይኹን ሃገር ባንዴራ የውለብልበሉ፣ ምንም እኳ ናብ ስዑድ ዓረብ ወደባት ዘምርሑ ወይ ካብ ስዑድ ዓረብ ወደባት ዝብገሱ ዝኾና መራኽብ ኩሎም ናይ ሓውቲ ዕላማ ክኾኑ ጀሚሮም ኣለዉ ብማለት ገሊጹ። ኣብ ቀይሕ ባሕሪ ክልተ ዝተፈላለዩ ኣዝዩ ሓደገኛታት ወታደራዊ ፍጻመታት እውን ሎሚ ለይቲ ከም ዝተፈጠሩ ተሰሚዖም። ናይ ብሪጣንያ ናይ ባሕሪ ንግዲ ኦፕሬሽን ማእኸል ሎሚ ንግሆ ኣብ ዘውጽኦ መግለጺ ከም ዘፍለጦ፣ ካብ ስዑድ ዓረብ ናይ ባሕሪ ጫፍ 70 ማይል ወይ ናብ 130 ኪሎ ሜትር ዝኸውን ርሕቐት ሓንቲ መርከብ ዒላማ ከም ዝተገበረት ዝገለጸ ኮይኑ፣ በዚ ድማ ኣብቲ መርከብ ሓያል ናይ ሓዊ ባርዕ ተላዒሉ መርከብ ትነድድ ኣላ ኢሎም። ይኹን እምበር እቲ ማእኸል ኣብ ዘውጽኦ ጸብጻብ ኣብ ናይቲ መርከብ ኣባላት ስለ ዝበጽሐ ናይ ሰብ ህይወት ምጥፋእ ምንም ዓይነት ነገር ኣይመዝገብኩን ኢሉ ኣሎ። በቲ ካሊእ ወገን ሓውትታት ኣብ ቀይሕ ባሕሪ ዝንቀሳቐሳ ክልተ ናይ ስዑድ ዓረብ ናይ ነዳዲ መራኽብ ልዕሊ ኣዝዩ ሰፊሕ ዝኾነ ዓብዪ ወታደራዊ ወፍሪ ከም ዘካየዱ ሎሚ ጽባሕ ንግሆ ሓውትታት ኣዊጆም ኣለዉ። እታ ቀዳመይቲ መርከብ ኤንሴልያ ክትበሃል ከላ፣ እታ ካልኣይቲ ድማ ኣምጃድ ትበሃል። በቲ ትራንስክሪፕት ስማ ብንጹር እኳ እንተዘይወጸ፣ ሓውትታት ከም ዝብልዎ እንተኾይኑ፣ እዘን ክልተ ዓበይቲ ናይ ነዳዲ ጽዕነት መርከብ ብሓደ ግዜ ንምጥቃዕ ብዙሓት ናይ ክሩዝ ሚሳይላት፣ ባላስቲክ ሚሳይላት፣ ሰብ ኣልቦ በረርቲ ኣውሮፕላናት ወይ ድሮናት ኣወሃሂዶም ከም ዝተጠቐሙ ኣብ ናይ ንግሆ ናይ ዜና ገጾም ጸብጺቦም ኣለዉ። በዚ ምኽንያት ድማ ኣብቲ መርከብ ኣዝዩ ዓበይቲ ዝኾኑ ሓዊ ከም ዝተላዕለን እተን መርከብ ድማ ንጥቕሚ ከይውዕላ ኮይነን ከም ዝዓነዋ ተጸብጺቡ። ናይ ሓውታት ጉጅለ ነዚ መጥቃዕቲ እዚ ኣብ ልዕሊ ስዑድ ዓረብ ዝተኸፈተ ናይ ሕነ ምፍዳይ ወፈራ ገይሩ ገሊጽዎ ኣሎ። ንሳቶም እውን ነዚ ስትራቴጂ እዚ ከበባን ምክልኻልን እዩ ብማለት ዝገለጽዎ ኮይኑ፣ ስዑድ ዓረብ ኣብ ልዕሊ ናይ የመን ህዝቢ ኣዝዩ ኣሕሳሪ ኣሕዛኒ ናይ ቁጠባ ወታደራዊ ከበባ ክተንብር ካብ እትጅምር 12 ዓመታት ከም ዝገበረትን ነቲ ኩነታት ድማ ብትዕግስቲ ክዕዘቦ ከም ዝጸናሕኩ፣ ሕጂ ግና ባዕላ ስዑድ ዓረብ ከበባ ከፊተ ኣለኹ ኢሉ ኣሎ ሓውቲ። እዚ ዓይነት ናይ መጥቃዕቲ ስጉምቲ ናይ ዓለም ለኸ ናይ ንግዲ ናይ ኢነርጂ ቀረባ መስመር ልዕሊ ኣዝዩ ከቢድ ምዝባዕ ዝፈጠረ ኮይኑ፣ እዚ ምዝባዕ እዚ ዝተፈጠረ ካብ ዝቕድም መጥቃዕትታት ይበዝሓሉ ኣብ ዝነበረ ናይ ሆርሞዝ ናይ ባሕሪ ወሽመጥ ከይኮነስ ናይ ዓለም ናይ ሓይልን ናይ ነዳድን ቀረብ ቀንዲ ዋሕዝን ናይ ዓለም ጎሮሮን ኣብ ዝኾነ ኣብ ባብኤል መንደብ ወሽመጥ ብምዃኑ ቀይሕ ባሕሪ ናብ ናይ መዓልታዊ ቅልውላው ክኣቱ ገይርዎ ሓዲሩ ኣሎ። እዚ ከምዚ ኢሉ ከሎ፣ ኣሜሪካ ስዑድ ዓረብን ታሪኻዊ ዝተባህለ ናይ ኑክሌር ስምምዕ ሎም ለይቲ ምፍራሞም ተገሊጹ። ናይ ፕሬዚዳንት ዶናልድ ትራምፕ ምሕደራ ቅድሚ ሒደት መዓልታት ኣብ ዝነበረ ናይ ዜና ጸብጻብ ናባኻትኩም ከም ዘብጻሕክዎ፣ ስዑድ ዓረብ ናይ ኑክሌር ሓይሊ ክተበልጽግ ስምምዕ ልዕሊ ምብጽሑን ናይ ትራምፕ ፊርማ ጥራይ ይጽበ ከም ዝነበረ ምግላጹ ኣይርሳዕን። ነዚ ሓድሽ ስምምዕ ናይ ሰላማዊ ናይ ኑክሌር ምትሕብባር ስምምዕ ብማለት ዝጸውዕዎ ናይ ትራምፕ ምምሕዳር፣ እዚ ስምምዕ እዚ ኣሜሪካ ምስ ስዑድ ዓረብ ንዝቕጽሉ ብዙሓት ዓሰርተታት ዓመታት ነእትገብሮ ብቢልዮናት ዝቑጸሩ ዶላር ዘውጽእ ስትራቴጂካዊ ሓባርነት ሓይሊ መሰረት ዘትክል እዩ ኢልዎ ኣሎ። በዚ ታሪኻዊ ዝበልዎ እሞ ዩናይትድ ስቴትስን ስዑድ ዓረብን ዝተፈራረምዎ ስምምዕ ናይ ኣሜሪካ ዓበይቲ ናይ ቴክኖሎጂ ኩባንያታት ናይ ኑክሌር ቴክኖሎጂ ናብ ስዑድ ዓረብ ናብ ወጻኢ ክልእኹ ዝኽእሉ ክኸውን ከሎ፣ ኣብ ስዑድ ዓረብ ግዝኣት ውሽጢ እውን ዓበይቲ ናይ ኑክሌር መሰረተ ልምዓታት ከም ዝኣትዉን ዩራኒየም ምምዕባል ስዑድ ዓረብ ከም እትጅምርን ተገሊጹ ኣሎ። ብኣሽሓት ዝቑጸሩ ሓደሽቲ ናይ ስራሕ ዕድላት እውን በዚ ምኽንያት ክፍጠሩ እዮም ዝበለ ናይ ዩናይትድ ስቴትስ መንግስቲ፣ ስዑድ ዓረብ ናይ ዩናይትድ ስቴትስ ናይ ነዊሕ እዋን ስትራቴጂካዊት ሓጋዚት ክትኸውን ከላ፣ ናይታ ሃገር ናይ ኤሌክትሪክ ሓይሊ ቀረብ ዓቕሚ ብላዕለዋይ ደረጃ ንምዕባይ ከምዚ ዓይነት ናይ ኑክሌር ስምምዕ ንነዊሕ እዋን ክትምነዮ ዝጸንሐት እያ ተባሂሉ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።